ኢየሱስ ጎይታ እዩ። ክብሪ ንኣምላኽና ይኹን። እቲ ሎሚ ከካፍለኩም ዝሓሰብክዎ ቃል ካብ ቃል ኣምላኽ ቀዳማይ ጢሞቴዎስ እዩ። ኢየሱስ ጎይታ እዩ። ኩላትኩም ትፈልጥዎ ኢኹም። ክብሪ ንኣምላኽና ይኹን። እስቲ በእግዚአብሔር ደስ ያለው ኢየሱስ ጌታ። እስቲ በጌታ ደስ ብሎኛል እስቲ በሉ። ብጎይታ ተሓጒሰ። ፕሬዝ ጋድ። ቃል ኣምላክ ክዛረብ ከሎ በእግዚአብሔር ልቡ ደስ ያለው ይላል። እግዚአብሔር ይመስገን። የልቡንም መሻት እንታይ ያህቦል። ፕሬዝ ጋድ። ብእግዚአብሔር እንድሕር ተሓጒስካ ጥራይ ስቕ ኢሉ እግዚኣብሔር ዘፍስሰልካ በረኸት። ጆይ። ፕሬዝ ጋድ። ኢየሱስ ጎይታ እዩ። ደስ ኢሉና በቃ ክዝምሩ ከሎ ከምልኹ ከሎ ኢየሱስ ጎይታ እዩ። ሓደ ቀዳማይ ጢሞቴዎስ 6:12። ፕሬዝ ጋድ። እቲ ዘካፍለኩም ቃል እንታይ ይብል? መልካሙን የእምነት ገድል ተጋደል ዝብል። ፕሬዝ ጋድ። እስቲ መልካሙን የእምነት ገድል ተጋደል። ፕሬዝ ጋድ። ጽቡቕ ገድሊ እምነት ተጋደል። ፕሬዝ ጋድ። ኢየሱስ ጎይታ። Fight the good fight of faith። ኢየሱስ ጎይታ። ናይ እምነት ሰብ ኩሉ ግዜ እንታይ ኣለዎ? ቃልሲ ኣለዎ። ቃልሲ ግን እናበልካ ትሓልፎ ኣይኮነን፣ ወይ ከዓ ሱቕ ኢልካ ትሓልፎ ኣይኮነን፣ ወይ ከዓ በቃ ክሕዘነልካ እንዳደለኻ ኣይኮነን ዝሕለፍ። ኣብቲ ማንነትካ ጠጠው ኢልካ ብእምነት ክትዛረብ ከለኻ፣ ከምቲ ኢሳቅ ክኩኡት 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 ከሎ መጨረሽታ እቲ በረከት ከም ዝረኸብ። ፕሬዝ ጋድ። ስለዚ ምኩዓት የድሊ እዩ ማለት እዩ። ዲግ ምግባር የድሊ እዩ ብእምነት። ኢየሱስ ጎይታ እዩ። ስለዚ እዚ ቀዳማይ ጢሞቴዎስ 6:12 ኩላትኩም ከም ትፈልጥዎ ጳውሎስ ንጢሞቴዎስ ንወዱ ከመይ ዓይነት ገድሊ ክጋደል ከም ዘለዎ፣ ናይ እምነት ገድሊ፣ ሕጂ ቀዲሙ ኣብ ቅድሚኻ ዘሎ ነገራት ኩሉ ብእምነት ተጋዲልካ ትሓልፎ ነገር እዩ። ወይ ከዓ ኩሉ ነገር ሰላም ክኸውን እዩ፣ ወይ ከዓ በቃ ኣልጋ ባልጋ ክኸውን እዩ ኣይኮነን ዝብሎ ዘሎ። እንታይ ይብሎ ኣሎ? ብእምነት እናተጋደልካ ትሓልፎ። ኢየሱስ ጎይታ። ፕሬዝ ጋድ። ገድሊ ዘይብሉ ክርስትና ህይወት የለን ኣሕዋተይ። ኩላትና ፈተና ጸላእና ናይ እምነት ሰባት ኣብ ህይወትና ብዙሕ ንሓልፎ መከራ ኣሎ። ንእሽተይ ትኹን ዓቢ ትኹን ኩሉ ብሙሉእ ሙሉእ መሊኡለይ እዩ እሞ ኣነ በቃ ዝብል ሰብ ኣብዚ እንድሕር ኣሎ ኢዱ ሓፍ ይብል። ክብሪ ንኣምላኽና። እቲ ሙሉእና መን እዩ? ኢየሱስ እዩ። ፕሬዝ ጋድ። እቲ ዘላለማዊ ህይወት እሱ ሙሉእ እዩ፣ ዘይትንከፍ። ኣብ ምድሪ ግን መከራ ኣሎ ይብል። ግን እቲ መከራ ኣነ ስዒረዮ ኣለኹ። ብክርስቶስ ብእምነት ጠጠው እንድሕር ኢልካ እናሰዓርካ እናሰዓርካ እናሰዓርካ። ኢየሱስ ጎይታ እዩ። This is how ንጢሞቴዎስ ክዛረቦ ከሎ ናይ እምነት ገድሊ፣ ናይ እምነት ገድሊ፣ ናይ እምነት ገድሊ ተጋደል፣ እናተጋደልካ እናሰዓርካ ኪድ። እዚ ኩሉ ትስዕሮ ከዓ እንታይ ኢሉ ኣብ ላዕሊ ጽሒፍሉ ኣሎ። ፕሬዝ ጋድ። ክነንብቦ ኢና ቃል ብቃል ዝኮነልና ምእንቲ። መልካሙን የእምነት ገድል ተጋደል፣ የተጠራህለትን በብዙ ምስክሮች ፊት በመልካም መታመን የታመንህለትን የዘላለም ህይወት ያዝ። ፕሬዝ ጋድ። ኢየሱስ ጎይታ። ንኣገልግሎት ከዳልዎ ከሎ፣ ነቲ ዝሓሰበሉ ቦታ ክሾሞ ከሎ፣ ጳውሎስ ወዲኡ ኣሎ እቲ ደቀ መዝሙሩ ናብቲ ኣገልግሎቱ ከእትዎ ክብል ከሎ፣ ናይ መጨረሽታ ዝሃቦ ማስጠንቀቂያ፣ መጠንቀቂት እያ ትብል ትግርኛ። እንታይ ኢልዎ? ኢየሱስ ጎይታ፣ መልካሙን የእምነት ገድል ተጋደል። ኢየሱስ ጎይታ። ሎሚ ንሓድሽ ዓመት ዝኸውን ወይ ከዓ ነዚ ዓመት እዚ እግዚኣብሔር ኣብ ውሽጠይ ዘንብረለይ፣ ክብሪ ንኣምላኽና ይኹን፣ ብእምነት እናተጋደልካ ሰዓር ዝብል። ኢየሱስ ጎይታ። ሰዓር። ሃሌሉያ። ዝሓለፈ ግዜ እንታይ ተማሂርና ነርና? እምነት ብዘይ ኣክሽን ዴድ፣ ምሽ? ብዘይ ግብሪሲ ሞት እዩ። ስለዚ ናይ እምነት ገድሊ እንቅስቃሴ የድልዮ፣ እንቅስቃሴ የድልዮ። ክብሪ ንኣምላኽና ይኹን። ስለዚ ኢየሱስ ጎይታ እዩ። ጳውሎስ ባዕሉ እንታይ ኢሉ? እቲ ገድለይሲ ወዲኤ ኣለኹ። ፕሬዝ ጋድ። ናይ እምነት ገድሊ ወዲኤ ኣለኹ፣ ቻው። ኢየሱስ ጎይታ እዩ። እሱ እውን ኣብ ካልኣይ ጢሞቴዎስ 4:7 ክንረኽቦ ኢና። መልካምን ገድል ተጋድያለሁ፣ ሩጫዬንም ጨርሻለሁ፣ ሃይማኖቴንም ጠብቄዋለሁ። ኢየሱስ ጎይታ እዩ። ፕሬዝ ጋድ። ኢየሱስ ጎይታ እዩ። ኣብ ቀዳማይ ጢሞቴዎስ ክንምለስ ኢና። 6:12። ኢየሱስ ጎይታ እዩ። ፕሬዝ ጋድ። ስለዚ ክትውድእ እንድሕር ኮይንካ ክርስትና ናይ እምነት ገድሊ ኣለዎ ማለት እዩ። እናተጋደልካ እናሰዓርካ ትውድኦ ነገር እዩ። ክብሪ ንኣምላኽና ይኹን። ስለዚ ንምንታይ ከምዚ ኮይነ፣ ንምንታይ ከምዚ በፂሕኒ፣ ንምንታይ እናበልካ ትሓልፎ ዘይኮነ፣ ኣብቲ ናትካ ማንነት ጠጠው ኢልካ እንዳተጋደልካ፣ እናኣወጅካ፣ እናኣመንካዮ ጎይታ፣ ጎይታ ምሳይ እዩ እናበልካ ትወፅኦ ገድሊ እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ገድሊ ክንብል ከለና ኣብዚ ሕጂ ንጢሞቴዎስ ገድሊ ክብል ከሎ ኣብ መጀመርታ ኣብ ላዕሊ እንታይ ኢልዎ? አንተ ግን የእግዚአብሔር ሰው ሆይ ከዚህ ሽሽ ይብሎ። እንታይ ኢሉ? ከዚህ ሽሽ፣ ጽድቅንና እግዚአብሔርን መምሰል፣ እምነትንም ፍቅርንም መጽናትንም የዋህነትንም እንታይ ይብል? ተከታተል። እዚ ሪኢኹም ናይ እምነት ገድሊ እንታይ እዩ? ጽድቂ፣ ጽድቂ መፈለግ፣ ራይተስነስ፣ ብጽድቂ ኣብ ቅድሚ እግዚኣብሔር ምምልላስ። ኢትስ ቀላል ኣይኮነን፣ ገድሊ እዩ። ስለዚ እዚ ናይ እምነት ገድሊ ሓዝ፣ ተጋደል። እቲ መወዳእታኻ፣ መወዳእታ ዝተጸዋዕካሉ ጽውዕ ክትውድእ ምእንቲ ናይ ጽድቂ ገድሊ እናተጋደልካ ካብ ኩሉ ክፍኣት ነገራት ኩሉ ርሓቕ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ሽዑ እንታይ ኢሉ? እግዚኣብሔርንም መምሰል ኢሉ። እግዚኣብሔርን መምሰል፣ እምነትንም ፍቅርንም መጽናትንም የዋህነትንም ተከተል። ጽናት ኣብ ቅድሚ እግዚኣብሔር ምጽናዕ፣ ዘይምልዋል ማለት እዩ። ጽናዕ፣ ትባዕ፣ ኣነ ምሳኻ እየ ኢልዎ ኢየሱስ ጎይታ እዩ። ስለዚ ኣብ ቅድሚ እግዚኣብሔር እናጸናዕኻ፣ ኣብ ቅድሚ እግዚኣብሔር እናተባዕኻ፣ ኣብ ቅድሚ እግዚኣብሔር ብእምነት እናተመላለስካ ምጽናዕ። ኢየሱስ ጎይታ እዩ። ጽናዕ ወደይ። ኣይኮነን ግን ኣነ ጉያይ ወዲኤ ኣለኹ እሞ ቻው ከም ዝበልክዎ ኣይትከውንን። ኣብ ማእኸል ክትተርፍ ትኽእል ኢኻ። ክትወፅእ ትኽእል ኢኻ። ካብቲ ሜዳ ክትወፅእ ትኽእል ኢኻ እዩ ዝብሎ ዘሎ። ፕሬዝ ጋድ። ስለዚ ኢየሱስ ጎይታ እዩ። እምነት ገድሊ እዩ። ጽድቅና ብደንቢ ጌርና ንሓዝ። ኢየሱስ ጎይታ እዩ። ኩሉ ግዜ እግዚኣብሔርን መምሰል ራሳችንን እናስለምድ፣ ፍቅርን የመሰለ ነገር፣ ደህንነትን የመሰለ፣ የዋህነትን፣ ራስን መግዛት። አያችሁ፣ የመንፈስ ፍሬዎች ከዚህ ጋር የተገናኙ ነገሮች ናቸው። ክብር ለጌታ ይሁን። ገላትያን 5:22 ጀምራችሁ ስታነቡ እነዚህን የመሰለ ይላል። ፍቅር፣ መጽናት፣ እምነት፣ የዋህነት፣ ትዕግስት። አያችሁ፣ እነዚህን ነገሮችን ያዝ ነው ቢል ያለው። እነዚህን ካልያዝክ ሽማግሌ መሆን አትችልም፣ አገልጋይ መሆን አትችልም፣ ምእመን መሆን አትችልም፣ ትክክለኛ እምነት አማኝ መሆን አትችልም። ስለዚህ ይህንን አጥብቀህ ለመያዝ በእምነት እየተጋደልክ ተጋደል፣ ተጋደል፣ ተጋደል። ሃሌሉያ። ሱቕ ኣይትበል፣ ጸልይ፣ ቃል ኣምላኽ ኣንብብ፣ ኣብ ሕብረት ተመላለስ። ኢየሱስ ጎይታ። ጽናዕ፣ ትባዕ፣ ናብቲ ናብቲ ኣይትበል። ሃሌሉያ። ኢየሱስ ጎይታ። ኣሜን። ክብሪ ንኣምላኽና ይኹን። ሃሌሉያ። ኣሜን፣ ኣሜን። መጽናት ይሁንልን። ኢየሱስ ጌታ ነው። እምነት ኢሉ ኣይትጠራጠር፣ እምነትንም ያዝ። እምነት ሕጂ ሱቕ ኢላ ኣይትመጽእን ማለት እዩ። እናተጋደልካ ኩሉ ግዜ ኣሚነ ይነብር ኣለኹ ዝብል ሰብ ብጣዕሚ እዩ ደስ ዝብለኒ ኣነ። ብሓቂ ኣማኒ ሰብ ደስ ይብለካ። ግን ሓደ ሓደ ግዜ እምነትካ ይፍተሽ እዩ። ብትኾኖ ነገር፣ ብትዝሪኦ፣ ብትሰምኦ ነገራት። ነዚ ነገር ከይከውን እምነትካ ኣጥቢቅካ ሓዝ። ነዚ ነገር እዚ ተጋደለሉ፣ ተጋደለሉ፣ ድለዮ፣ ፍተዎ፣ ካብኡ ኣይተልግስ። ሃሌሉያ። ፕሬዝ ጋድ። መጽናት፣ የዋህነትንም ተከተል። ኢየሱስ ጎይታ። ስለዚ ሓደ ኣገልጋሊ ናብ ኣገልግሎቱ ክሾሞ ጳውሎስ ንጢሞቴዎስ ክብል ከሎ፣ እዚ ነገር እዚ ከም ዘለዎ ኣርጊጹ ነጊርዎ። ኖ፣ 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 ብጣዕሚ ጽቡቕ እዩ። ኩሉ መሬት ልስሉስ እዩ። ድሕሪ ሕጂ ፍልጠት ኣለካ። ድሕሪ ሕጂ ናይ ጸሎት ሰብ ኢኻ። ድሕሪ ሕጂ ኣገልጋሊ ኢኻ። ስለዚ ወላ ሓንቲ ችግር የብሉን፣ ኪድ ኣይደለም፣ ኣይኮነን ኢሉ። እንታይ ኢልዎ? መልካም ናይ እምነት ገድልን እናተጋደልካ ኪድ ኢሉ። መልካም ናይ እምነት ገድሊ፣ ጽቡቕ ገድሊ እምነት ተጋደል ኢሉ። ኣሜን። Praise God. Good fight. Good fight is ብእምነት፣ ብቃል ኣምላኽ ዝኾነ ማለት እዩ። እዚ ክፉእ ዓይነት ጸብ ኣሎ፣ ናይ ስጋዊ። እዚ ግን ናይ መንፈሳዊ፣ ብዛዕባ መንፈሳዊ ዝዛረብ ዘሎ። ጽቡቕ ናይ እምነት ገድሊ ክብል ከሎ፣ ጽቡቕ ዝኾነ ብስጋ ዘይኮነ ብመንፈሳዊ ዓለም፣ ብጸሎት፣ ብቃል ኣምላኽ፣ ብምዝማር፣ ብምምስጋን፣ በዚ ነገር እዚ ሰዓሩ። ሃሌሉያ። እግዚኣብሔር ይመስገን። ስለዚ ሎሚ እውን ንሕና ክንስዕሮ እንድሕር ኮይንና፣ እግዚኣብሔር ይመስገን፣ ጽድቅና ብደንቢ ኣጥብቕና ንሓዝ። ጽድቂ ፈተኹ፣ ዓመፃ እንታይ ኢሉ? ጸላእኹ ይብል። ንጽድቅና ከይነትንክፋ፣ ኣብ ዙርያና ከይትንክፍ ንሕና ክንሕልዋ ኣለና፣ ብእምነት እናተጋደልና። ክብሪ ንኣምላኽና ይኹን። ስለዚ ንምንታይ እዚ ነገር ኢሉ እናበልኩ ክሓስብ ከለኹ፣ ዳይሬክት ናብ ገላትያ እዩ ወሲዱኒ። ቀንቶይን ቀጠቂሰ እየ ነይረ። ክብሪ ንኣምላኽና ይኹን። ሓደ ኣገልጋሊ ኣገልጋሊ ክገብሮ ዝኽእል ዝረኣይ ነገር ክህልዎ ኣለዎ። ፕሬዝ ጋድ። መንፈሳዊ ፍረታት። እዚ ፍረታት ሕጂ ብዙሕ ሰብ እዚ ረሲእዎ ኣሎ። ብዙሕ ከዓ ኣይስበኽን። ዝገርመኩም፣ ብዙሕ ገሪምኒ ኣነ ባዕለይ። ወላ ስብከት ኣየምፅዎን። ናይ መንፈሳዊ ፍሬ ብጣዕሚ ኣድላይ። ፍረ እኮ ዝረኣይ ነገር እዩ፣ ዝብላዕ ማለት እዩ። ዝፍተው፣ ክትሪኦ ከለኻ፣ ክትትንክፎ ከለኻ ደስ ዝብለካ፣ ኣብቲ ኣትሞስፌር ክህልው ከሎ ደስ ዝብለካ ሰብ ማለት እዩ። ዝረኣይ ነገር። ክብሪ ንኣምላኽ። እንታይ ይብል ኣሎ ሕጂ እዚ? የመንፈስ ፍሬ ግን ኣብ ላዕሊ እንታይ ኢልዎ? ኣብ 21 መለያየት፣ ፍቅርን፣ መናፍቅነት፣ ምቀኝነት፣ መግደል፣ ስካር፣ ዘፋኝ፣ ይህን የሚመስል ነው። አስቀድሜ እንዳልሁ እንደዚሁ ያለውን የሚያደርጉ የእግዚአብሔር መንግሥትን አይወርሱም። የመንፈስ ፍሬ ግን ይብል ፍቅር ነው ይላል። እጅ ንፍቅርስ ገድሊ ኣለዎ ማለት እዩ። ፍቅሪ እኮ ተዋሂቡካ፣ ተፈቂርካ እያ። ክትሕብ ግን ክትቃለስ ኣለካ። ክትቃለስ ኣለካ። ክትሕብ ክትፍትን ኣለካ። ሱቕ ኢልካ ምሻሉ ሰብ ጥራይ ከፍቅረካ ኣይትጸበ። ኣፍቅር። ፕሬዝ ጋድ። ቀጺሉ እንታይ ኢሉ? ሓጎስ፣ ደስታ፣ ጆይ። ብእግዚኣብሔር ተሓጎስ። እቲ ድሌትካ ኸ ክመልኣልካ እዩ። ፕሬዝ ጋድ። ብእግዚኣብሔር ክትሕጎስ ከለኻ፣ ኣብ መዝሙር 37:4 ኬድኩም ክተንብቡ ትኽእሉ። ብእግዚኣብሔር ክትሕጎስ ከለኻ፣ ኩሉ ግዜ ጸሎቱን ኣየድልየካ። ጀስት ጆይ፣ ኢንጆይ በቃ። እግዚኣብሔር ስቕ ኢሉ እዩ ዝመጽእ በረኸት። በረኸት ይስሕብ። ምክንያቱ ኦልሬዲ ልብኻ ብእግዚኣብሔር ዓሪፉ እዩ ዘሎ። እረፉ፣ ኣነ ኣምላኽ እንደሆንኩ እወቁ። ፕሬዝ ጋድ። ኣምላኽ ምሳኻ ከም ዘሎ እንድሕር ፈሊጥካ፣ ዓሪፍካ፣ ኩሉ ይስሕበካ። ኢየሱስ ጎይታ እዩ። ስለዚ ነዚ ነገር ረኣዮም ይብሎ ኣሎ፣ የዘክሮ ኣሎ። ፕሬዝ ጋድ። ከይትርስዑ እዚ ነገር። እዚኦም ብጣዕሚ ኣገዳሲ እዮም። ስለዚ ንቤተ ክርስቲያን ኣገዳሲ ኮይኑ ዝረኣየኒ ሕጂ ግዜ እዚ ነገር ኮይኑ ይስማዓኒ። ሰላም ኣይገርመኩምን? ሓደ ሓደ ክርስቲያን እኮ በቃ ቸርች ይመላለስ፣ ብዛዕባ ሰላም ረሲእዎ ኣሎ። ይገርመኩም፣ ኣብ ረብሻ እዩ ዝነብር። በቃ ውሽጡ ይርበሽ፣ ዝገብሮ ይርበሽ። እታ ሰላም ኣነ ዝሃብኩኩም ሰላም ዓለም ካብ ትህበኩምሲ ትሕሽ ይብል፣ ትበልጽ። እሳሲ ኦልሬዲ ኣብቶም ምእመንሲ ሓደ ሓደ ግዜ ኣይትርእዮን ኢኻ። ይርበሽ ሰብ። በቃ ኮንፊውዥን ስፒሪት፣ ዲስተርቢንግ፣ በቃ ብዘይኮነ ነገር ትርበሽ። It's a peace is important። እዚ ፍረ እዚ ኣብ ህይወትና ክረኣይ ክኽእል ኣለዎ። እንድሕር ሰላም ኣሎካ፣ ሰላም ትህብ ኢኻ። ወንጌል ሰላም ከየለካ ክትሕብ ኣይትኽእል። ከመይ ጌርካ ትወፅእ? እቲ ትብኣት እኮ እሱ እኮ እዩ። ባይ ዘ ወይ ትብኣትና ዝውቃዕ ኮይኑ ዝስምዓኒ እዚ ነገርን ብደንቢ ኣበኪርና ተንፅልየሉ እግዚኣብሔር ብትብኣት ክመልአና፣ ብፍቅሪ ክመልአካ እዩ። ሽዑ እንታይ ትብል? እቶም ሰባት ክትሪኦም ከለኻ ካብቲ ምሕዛንካ ዝተለዓለ እቲ ኣብ ውሽጥኻ ዘሎ ትብኣት ወፂኡ ክዛረብ ይጅምር። ፍቅሪ እኮ ይጎድል ዘሎ እምበር ኣሎ እኮ። ተፍቅር ክትጅምር ከለኻ ትብኣትካ ክወፅእ እዩ። ናይ ወንጌል ቅንኣት ዘለኩም ኣጆኹም ክተፍቅሩ ጀምሩ። ዝረኣኹሞ ሰላም ዝበልኩሞ ሰላምኩም ክሓልፍ ድለዩ። ጸልዩ። ሃሌሉያ። ጢሞቴዎስ እዚ የድልዮ እዩ። ኖ፣ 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 እሱ ኢሉ ኣይገደፎን። ታማኝ ሰው እንድትሆን እያለ እግዚአብሔርን መምሰል እንድትችል፣ ፍቅር እንዲኖርህ፣ እግዚአብሔር እንዳፈቀረ እንድታፈቅር፣ እግዚአብሔር እንዳደረገልህ እንድታደርግ እኮ ነው እያለ ያለው። ኢየሱስ ጌታ ነው። ኢየሱስ ሲጸልይ እንደነበረው ጸልይ። ኢየሱስ ሲናገር እንደነበረው በትብዓት ቃሉ ተናገር። ሎሚ ሚክስ ኮይና ኣላ፣ ምሽ? ትግርኛን ኣምሓርኛ። ይርዳእኩም ኢለ ይሓስብ። ክብሪ ንኣምላኽ። ኢየሱስ ጎይታ እዩ። ክብሪ ንኣምላኽ። ስለዚ ጎይታ ይመስገን። ትዕግስት፣ ትዕግስት it's important። ኣብ ሮሜ 3:5 ከይድኩም እንድሕር ኣንቢብኩማስ፣ ፈተና ትዕግስት ትብል። ሕጂ ብዙሕ ግዜ ፈተናኻ ዝፍትን እታ ትዕግስቲ ጽቡቅ ጌርካ ክትፈልጣ። እንድሕር ተዓጊስካ እንታይ ክትከውን ትጅምር? ፈተና ትሓልፎ። ግን ትነጫነጭ ተኾንካ፣ ካብ ስፍራኻ እንድሕር ኣልጊስካ፣ ወላ ሓንቲ የለን መልሲ። ኣብቲ ቦታኻ ግን ጸኒዕኻ ብትዕግስቲ ንኣምላኽ ይክእል ኢልካ እንድሕር ተጸቢኻ፣ እግዚኣብሔር ኣሎ። ሃሌሉያ። ክምልሰልካ እዩ። ስለዚ ትዕግስቲ እንታይ እያ? ብጣዕሚ ኣድላይ ነገር እያ። ፍረ መንፈስ ቅዱስ። ኢየሱስ ጎይታ እዩ። ከይድና ክነንብቦ ንኽእል ኢና ኣብ ሮሜ 3:5፣ 5:3 ወይ 3:5 እስቲ ክሪኣ። 5:3 እስቲ። ያ፣ ይህን ብቻ አይደለም፣ ነገር ግን መከራ ትዕግስትን እንዲያደርግ ይብል። በእንግሊሽ እንድሕር ከይድኩም ኣንቢብኩሞ፣ praise God። Not only so, but we also rejoice in our suffering because we know that suffering produced what? Perseverance. ኣሪኹም? እቲ ትሓልፎ መከራ እንታይ የምፀልካ? ትዕግስቲ። If you are in full package of perseverance, anything፣ በቃ ዝኾነ ዓይነት ነገር ይምፃእ ኣይትናወፅ። Praise God። ስለዚ እዚ ትዕግስቲ ሓዝ፣ ትዕግስቲ ሓዝ። Praise God። ኢየሱስ ጎይታ እዩ። ሎሚ በዚ መንፈስ እዚ እግዚኣብሔር ይባርከና። ኢየሱስ ጎይታ እዩ። ናብ ገላትያ ክመልሰኩም። ቀጥሎ ቸርነት፣ ቸር መሆን፣ ለጋስ መሆን ማለት እዩ። ለጋስ፣ በጎ ነገር ምግባር ይብል፣ ቀጺሉ በጎነት ይብል። ሕጂ ለጋስነት ካብ ክርስትና፣ ካብ ክርስቲያን ፍረ መንፈስ ቅዱስ እዩ። ክረኣይ ክክእል ኣለዎ። ደስ ክብለካ ኣለዎ፣ በቃ ክትገብር ከለኻ። ነዚ ነገር ካብ ውሽጥኻ ስቕ ኢሉ ክወጽእ ክኽእል ኣለዎ። ክብሪ ንኣምላኽና ይኹን። ቀጽሎ በጎነት፣ ቸርነት፣ በጎነት ብሓደ እዩ። እግዚኣብሔር ይመስገን። ሕጂ እዚ መንፈስ ፍሬ ወይ ከዓ ብሓጎስ ዝተመልአ ሰብ፣ መብዛሕትኡ ሰብ እንድሕር ርኢኹሞ ብጣዕሚ ሪጆይስ ዝገብር፣ ዝኾነ ነገር ጸጊሙካ እንድሕር ሃቲትካዮ፣ just yes ጥራይ እዩ ዝብለካ። He is rejoicing always because ብዝገብሮ ኩሉ ይሕጎስ። ብትሓቶ ነገር ተሓጒሱ እዩ ዝገብረካ። እሺ እምበር እምቢ ኣይብለካ። Praise God። ኢየሱስ ጎይታ። ሕጂ በጎነት ካብ ሪጆይስ ይመጽእ። Praise God። ሰው ኢሉ እዩ ዝፈስስ። ኢየሱስ ጎይታ። ስለዚ ወንጌል ጥራይ ምዝራብ ኣድላይ ከይከውን ይኽእል እዩ። እዚኦም ትሽዓተ መንፈስ ፍሬታት ኣብ ህይወትካ እንድሕር ተገሊጾም፣ በዓሉ ማግኔት እዩ። ሃሌሉያ። ኣሜን። ክስሕበልካ ክጅምር እዩ። ጎይታ በዚ ነገር እዚ፣ በዚ ነገር ይደልየና እዩ። ኣብዚ የን ሾፒንግ ክንቅመጥ ከለና፣ ኣብ ማእኸል ጻዕድኡ ኮፍ ኢልና ከለና፣ ንጻዕዱ ፈሊና፣ ንካልኦት ፈሊና፣ ገለ ከይኮን ንኹሉ ሰብ ኣፍቂርና፣ እቲ መንፈስ ፍረታት ኣብ ህይወትና እናተረኣየ ክኸይድ ከሎ፣ እቲ ጻዕዱ መጺኦም ኮፍ ክብሉ ኮፍ ይኽእል። ሎሚ ብትርጉም ክትግልገሉ ይኽእል እዩ። እግዚኣብሔር ከዓ መንፈስ ፍረታት እንድሕር ብብዝሓት ኣብዚ ቦታ እንድሕር ፈሲሱ፣ ፈውሲ ክለቅቅ እዩ፣ በረኸት ክለቅቅ እዩ። ኩሉ ነገር ኣብኡ እዩ ዘሎ። ፕሬዝ ጋድ። ኢየሱስ ጎይታ እዩ። ስለዚ እዚ ነገር እዚ እግዚኣብሔር ያብዝሓልና ኣብዚ ዓመት እዚ። ኣብዚ ዓመት እዚ ካልእ ነገር በቃ ኣይንጸባበይ። ካልእ ነገር በቃ ቅብኣትካ፣ ቅብኣትካ ኣይትበል፣ ኣይትበሉ፣ ኣይትበሉ። ቅብኣት እዚ ነገር ክርኢ ከሎ ብሓይሊ ክመጽእ ባዕሉ። እዚ ነገር ኣብ ውሽጥኻ እንድሕር ኣሎ፣ ስቕ ኢሉ እዩ ዝፈስስ። ምክንያቱም እቲ ዝደልዮ ነገር ትምግቦ ኢኻ ዘለኻ ንክርስቶስ። ዛትስ ዋይ ንጢሞቴዎስ ከይወድቀሉ ስለ ዝደሊ፣ ነዚ ነገር እናሃዝካ ተጋደል፣ ተጋደል። ሎሚ መልእክተይ ከምኣ እያ። ተጋደሉ፣ ንፍቕሪ ተጋደሉ፣ ንእምነትኩም ተጋደሉ፣ ንትዕግስቲ ተጋደሉ። እናተጋደልኩም ማንም ክጋደልካ ኣይክእልን። ኦልረዲ ተዋሂቡካ፣ ሂዝካ ኣለኻ። ግን you have to act። ተስእ፣ ተበራበር። ብስጋ ኣይትቃለስ፣ ብመንፈስ ተቃለስ። ዝኾነ ነገር ገጢሙካ ክንራኸብ ኢና በሉ። ጥራይ ሓሊፍካ እዩ። ሽኡ ኬድካ ማዕጾኻ ጥራይ ጸው። ፕሬዝ ጋድ፣ ፕሬዝ ጋድ። ላካ ታራባዳና ማንታ። እግዚኣብሔር መልእክቲ ክህበካ፣ እግዚኣብሔር ክሕድሰካ ክጅምር እዩ። ማይ ጋድ፣ ዚስ ኢዝ ሃው ክርስቲያን ሎሚ ብስጋ ይቃለስ። ኖ፣ ሰምቲንግስ ሃፕን፣ ጎ። በቃ ማቴዎስ 6:6 ኣብ ልብኹም ይሕደር ኩሉ ሻዕ። በቃ ኣብዚኣ ሒዝካ ሂድ። ኣብ ሚስጥር ዘሎ፣ ኣብ ውሽጣትካ ዘሎ ንኡ ኬድካ ርኸብ። እሱ ከዓ ኣበይ ትረኽቦ? ኣብ ገዛኻ ኢኻ ትረኽቦ። ኣብ ውሽጣትካ፣ ኣብ ውሽጣትካ እዩ ዘሎ። ኣብዚ እዩ ዘሎ። ንሱ ክትዘራረብ ከለኻ መልእኽቲ ይህበካ። ማይ ጋድ፣ ሓሳብ ይህበካ። ሓደ ሓደ ግዜ ሓሳብ ክመስለካ ይኽእል፣ እናጸለኻ ዝመጸልካ ነገራት መንፈስ ቅዱስ እዩ ዝዛረበካ። በቃ ወዲኡ ኣለኹ እንድሕር ኢልካ፣ ወዲኡ ኣለኹ ዝብል ሓሳብ እንድሕር መጺኡካ፣ ጎይታ ተዛሪቡ። ኢትስ ዳን። ኣመስጊንካ ትወጽእ። ሽው ክትወጽእ ከለኻ ካልእ ሰብ ትኸውን። ትርስኦ ኩሉ ነገር። ኢትስ በቃ ዩ ጊቭን ኦልረዲ። ነቲ ከኣሊ እንታይ ጌርካዮ ኣለኻ? ሂብካዮ ኣለኻ። ዘይከኣል ምዃኑ ተርእዮ ኣለኻ። ሃሌሉያ። ይክእል እየ እንድሕር ትብል ተኾይንካ ግን እግዚኣብሔር የለን። እንታይ ኣድልዩካ እሞ እግዚኣብሔር? ይከኣል እዩ። እክእሎ እየ እንድሕር ትብል ተኾይንካ እግዚኣብሔር ኣየድልየካን። እግዚኣብሔር ዘድልዮም ንትሑታት፣ እግዚኣብሔር ይኽእል እዩ ዝብሉ፣ እሱ ዘድልዮም፣ ድኻም ዘለዎም ከም ዘለዎም ዝፈልጡ፣ ንሱ የድልዮም እዩ። እሱ ኸዓ ይመጽእ። ፕሬዝ ጋድ። ክብሪ ንኣምላኽና ይኹን። ተባረኩ። ኢየሱስ ጎይታ እዩ። እምነትካ፣ የዋህነት፣ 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 ርህራሄ፣ የዋህ፣ የዋህ ምዃን፣ የዋህ። የእግዚአብሔር ቃል ክዛረብ ከሎ እንታይ ኢሉ? ልብኻ ከም እርግቢት እዩ ዝብሉ? ጥበበኛታት ከም ተመን። ከም ተመን። ስለዚ በቃ ልብኻስ የዋህ ክኸውን ክኽእል ኣለዎ። ክትሓዝን ክትክእል ኣለካ። ሓደ ሰብ ሓደ ነገር ኮይኑ ኢልካ ሎሚ ሎሚ በቃ ሰው ኢሉ እዩ ዝኸይድ። ኣይሓዝን። ኣትዩ ወላ ኣይጽልይን። ኣነ ትገብሩ ኣለኹም ኣይኮነን ዝብል። ኢትስ ፋክት። ኣክቹሊ ኢትስ ፋክት። ክንጽሊ ክንክእል ኣለና። ሓደ ነገር እንድሕር ሰሚዕና ብጣዕሚ ናይ ጸሎት፣ ንሕና እኮ ክርስትያናት ኢና። ፋይት ዘ ጉድ ፋይት ኦፍ ፌዝ ክብል ከሎ ብጽቡቕ መንገዲ ነቲ ነገር እዚ ከልግስ ትገብረሉ መንገዲ ትፈልጦ ኢኻ። ኣብ ኢድካ እዩ ዘሎ። ክትጽሊ ከለኻ ከም ዝልወጥ ትኣምን ኢኻ። ብዙሕ ተመክሮታት ኣለካ። ንኡ ንኡ ንገድፍ ንሕና ኸዓ። በቃ ኣብ ኣምላኽ ክንመላለስ ከለና፣ ኣብ ኣገልግሎት ክንኣቱ ከለና፣ ገለ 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 ክንገብር ከለና፣ እዚኣ ንእሽተይ ነገር እናገደፍናና፣ ንድሕሪት እናገደፍናያ እንታይ ንገብር? ንኸይድ፣ ንቅድሚት ንጎይ ጥራይ። ኣድላይ ነጥቢ እዚ እዩ። ፕሬዝ ጋድ። ራስን መግዛት። እንደነዚህ ያሉት የሚከለክል ህግ የለም። ፕሬዝ ጋድ። ኢየሱስ ጎይታ እዩ። ነዚ ነገር ንድለዩ። ኢየሱስ ጎይታ እዩ። ፕሬዝ ጋድ። ኣሜን። ካልእ ጉድ ፋይት ማለት እዚ ጽቡቕ ገድሊ እንታይ ማለት እዩ? ቅልስናስ ምስ ስጋን ምስ ደምን ኣይኮነን ይብል ቃል ኣምላኽ ኣብ ኤፌሶን 6። ተደለኹም ከዓ ኣብ ቀዳማይ ቆሮንቶስ ክትረክብዎ ትኽእሉ። ኢየሱስ ጎይታ እዩ። ክንሪኦ ክንክእል ኢና። ካልኣይ ቆሮንቶስ ይመስለኒ እያ። ፕሬዝ ጋድ። መጋደላችን ከደምና ከስጋ ጋር አይደለም፣ ከአለቆች፣ ከስልጣናት፣ ከዚያም ከጨለማ ዓለም ገዢ ጋር፣ በሰማያዊ ስፍራ ካሉ ከክፋት መንፈሳዊ ሰራዊት ጋር ነው እንጂ። ፕሬዝ ጋድ። ኢየሱስ ጎይታ። እንታይ ይብለና ኣሎ? ምስ ስጋ ኣይኮነን። እቲ ጽቡቕ ገድሊ ብስጋ ወይ ምስ ስጋ ኣይኮንካን ትቃለስ። ምትቃለሱ ብመንፈስ እዩ። ኢየሱስ ጎይታ። እቲ መቃለሲና መሳርያኻ ቃል ኣምላኽ። ኣብ ቃል ኣምላኽ ኣብ ላዕሊ እንድሕር በቀረውስ የጌታችን የኃይሉን ችሎት በረታችሁ ሁኑ፣ የዲያብሎስን ሽንገላ ትቃወሙ ዘንድ እንዲቻላችሁ የእግዚአብሔር ዕቃ ጦር ሁሉ ምን በሉ? ልበሱ። እቲ መቃለስና እንታይ? ቃል ኣምላኽ። ፕሬዝ ጋድ። ኢየሱስ ጎይታ እዩ። ጽቡቕ ዓይነት ቃልሲ ዝቃለስ ቃል ሒዙ ንእግዚኣብሔር ኣሜን። ኢየሱስ ጎይታ እዩ። ዝቃለስ ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ንጢሞቴዎስ እንታይ ኢልዎ ኣሎ? መልካሙን ገድል ተጋደል፣ የእምነት ገድል ተጋደል። ረኣይዋ፣ ናይ እምነት ገድሊ፣ ናይ እምነት ገድሊ ጽቡቕ ገድሊ፣ ክፉእ ኣይኮነን። ብርእስኻ ትገብሮ ጥራይ በረይ ካልእ ነገር ብእምነት ብቃል ኣምላኽ ከምቲ ዝበልኩ መቃለስና መንገዲ የጦር ዕቃውን ልበሱ። እቲ ቃል ኣምላኽ ቃል ሒዝካ ክትዛረብ ከለኻ፣ ቃል ሒዝካ ክትእውጅ ከለኻ፣ ኣብዚ ነገርካ፣ ኣብ ደቅኻ፣ ኣብ ቤተሰብካ፣ ኣብ ሕማም ዝተሓመመ ሰብ ቃል ኣምላኽ ክትኣውጅ ከለኻ፣ it's a good fight of faith እዩ። ትቃለስ ኢኻ ዘለኻ። ኮነ ኣይኮነ ትቃለስ፣ ኮነ ኣይኮነ ትቃለስ። ሓደ መዓልቲ እግዚኣብሔር እንታይ ይገብሮ? ይትንክፎ። ኢየሱስ ጎይታ። There is time for everything። ንኩሉ እንታይ ኣለዎ? ግዜ ሰዓት ኣለዎ። ግዜ ኣለዎ። ኩሉ ነገር ግዜ ኣለዎ። እውነት እዩ። ክብሪ ንኣምላኽና ይኹን። ስለዚህ ክፉን ቀን ለመቃወም ሁሉንም ፈጽማችሁ ለመቆም እንድትችሉ የእግዚአብሔር ዕቃ ጦር ሁሉ አንሱ። ፕሬዝ ጋድ። ኢየሱስ ጎይታ እዩ። እዚ ናይ እምነት ገድሊ ቃል ኣምላኽ እናልዓልካ ክትቃለስ ከለኻ፣ ክትቆርጾ ከለኻ፣ እንደ አንበሳ በዙሪያችሁ የሚውጠውን ፍለጋ እንታይ በዙሪያችሁ ይዞራል ይብል። ጠላት ሊነድፍ፣ ክሕዘካ፣ ከደናጉየካ፣ በረኸትካ ክወስድ፣ ኣገልግሎትካ በቃ ከይኸይድ ኣብ ማእኸል ከትርፈካ ተጋደል ይብሎ ኣሎ። ኢየሱስ ጎይታ እዩ። ተጋደል። ገድሊ እዩ ህይወት። ስፔሻሊ ዘገልግሉ ሰባት ገድሊ እዩ። ቃል ኣምላክ ክትዳለው ከለኻ ከመይ እዩ ገድሊ? ብዙሕ ነገራት ይመፀካ። ብዙሕ ቢዚ ትብል ከለኻ፣ ብዙሕ ቢዚ ትኸውን። ገድሊ እኮ እዩ እዚ። ሽኡ ተጋዲልካ፣ ተጋዲልካ፣ ተጋዲልካ ዝኾነ ኣትሞስፌር ትፈጥር፣ ሽኡ ናብ ጸሎትካ ትኣቱ። እዚ እንታይ ማለት እዩ? እናተጋደልካ ኢኻ። ናይ እምነት ገድሊ እናተጋደልካ ኢኻ። ሓደ መዓልቲ ኩሉ ነገር ክክፈት እዩ። ፕሬዝ ጋድ። ሰማይ ተኸፊቱ፣ በቃ ኩሉ ነገሩ ገና ክትጽሊ ክትብል ከለኻ ወላ ሓንቲ ኣይትችግር። ግን ርእስኻ ንእግዚኣብሔር ምሰል ዝብል ዘሎ ኩሉ ሻዕ ነዚ ነገር እናምሰልካ፣ እናገበርካ፣ እናገበርካ ክትከይድ ከለኻ ህይወትካ ኖርማል ይኸውን። ኢየሱስ ጎይታ እዩ። ኖርማል ናይ ጸሎት ግዜ ክህልወካ ይጅምር። ናይ ቃል ግዜ ረብሻ ዘይብሉ። ፕሬዝ ጋድ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ዳርጋ 30 ደቂቃ ወሲደ ኣለኹ። ዝሓሰብኩ ወዲኤ ኣለኹ። ክብሪ ንኣምላኽና ይኹን። ክንጽሊ ኢና። ኢየሱስ ጎይታ እዩ። ቀዳማይ ጢሞቴዎስ 1። 18፣ ጢሞቴዎስ ልጄ ሆይ ይብሉ ኣለዉ ኣብዚ ሕጂ። ርኢኹም? ልጄ ሆይ፣ አስቀድሞ ስለ አንተ እንደተነገረ ትንቢት፣ እርሱን መልካምን ጦርነት ትዋጋ ዘንድ ይህችን ትእዛዝ አደራ እሰጥሃለሁ። ርኢኹም? ትንቢት እኮ መጺእዎ ኣሎ። ዝኾነ ነገር ተዘሪቡ። ጎይታ ኢሉሉ። ጎይታ ኢሉ ኸኣ ኣይሕሱን። It's exactly። እንታይ ይብሎ ኣሎ ግን? ናይ እምነት ገድሊ ተጋደል። ነቲ ትንቢትካ ክፍጸም፣ ነቲ ዝተባህለ ነገር ክኸውን፣ ነዚ ነገር ክኾነልካ ተጋደል። ናይ እምነት ገድሊ። ኣውጅ። እግዚኣብሔር ሎሚ እንታይ ኢልኩም? ዝኾነ ነገር ይበልኩም። እንድሕር ደንጉይልኩም፣ ችላ ኢልኩሞ፣ ኣይሓዝኩሞን፣ ኣይሓዝናዮን። ሒዝና ተንጽሊ እግዚኣብሔር ኣብ ህይወትና ክገብር። ተዘይኮነ ኣይብልን። እዚ ጳውሎስ ከምኡ ኣይብሎን እዩ። ጳውሎስ እኮ ተሞኪሩ እዩ። ኩሉ እኮ ሓሊፍዎ እዩ። ሩጫ እኮ ወዲኡ ኣሎ። ሕጂ ሓደ ሰብ ክትክእ እዩ። ነዚ ሰብ ግን ካብቲ ዘለዎ ተመክሮ እንታይ ይብሎ? ነዚ ነገር ፍለጥ። ትንቢት እኮ ክመጸካ ይኽእል እዩ። ቃል ኣምላክ እግዚኣብሔር ክዛረበካ ይኽእል እዩ። ከምዚ ክኸውን እዩ ሕጂ ክብለካ ይኽእል እዩ። ሕጂ ክብለካ ከሎ ኣብ ሕጂ ጠጠው ኢልካ ነዚ ነገር ክትጽሊ ክትክእል ኣለካ። ክትእውጆ ኣለካ። ንሕና ግን እንታይ ንገብር? ጴጥሮስ ንየሱስ ክርስቶስ ኣብ ማቴዎስ ብማይ ክኸይድ ከሎ ምስ ረኣዮ፣ "ዋ፣ ጎይታ፣ እስኻ ተኾንካስ" ኢልዎ፣ "ጸዋዕኒ እሞ ናባኻ ክመጽእ" ኢልዎ። ጎይታና ኢየሱስ ከኣ ደስ ኣይብለኩም? ርህሩህ ጎይታ ይባርኩም። ወላ ሓንቲ ኣይበለን። "ኖ፣ ኖ፣ ኖ፣ ኣይትኽእሎን። ኖ፣ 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 ንስኻ ኣብዚ ደረጃ ኣይበጻሕኻን" ኣይበሎን። ከም ዝበጽሕስ ይፈልጥ ጎይታ። ይገርመኩም፣ እምነት ለካ ኢሚዲየትሊ ክመጽእ። ሕጂ እኮ ዝኾነ ነገር ክኸውን ይኽእል ኣብ ህይወትኩም። ሕጂ ዝኾነ በቃ ዓይንኹም ተኸፊቱ ገለገለ ብእምነት ትምላእ ከለኻ ማለት እዩ። ኣሎ እኮ ውሽጥና። ግን በቃ እቲ ናይ እምነት መንፈስ ብውሽጥና ኣይዓበየን። ኣብቲ ደረጃ ኣይበጽሐን። ከምኡ ኣይበሎን። "ኖ፣ ኖ፣ ኖ፣ ኖ። ንዓ" ኢሉ። ፕሬዝ ጋድ። ሽዑ ጴጥሮስ እንታይ ኢሉ? ኣሚኑ። ዋው! ምስ ረገጾ እምኒ ኾነሉ። ኢየሱስ ጎይታ። እቲ ማይ እኮ እዩ። ፕሬዝ ጋድ። ምስ ረገጾ እምኒ። እናተራመደ ናብ ኢየሱስ ምስ ከደ፣ ኣብ ማእኸል ግን ተጠራጢሩ። "ኣታ ከመይ ገይረ ኣብዚ ማይ ከይደ?" ኢሉ። ኣይገርመኩም? "ከመይ ገይረ ኣብዚ ማይ ከይደ?" ፕሬዝ ጋድ። ኢየሱስ ጎይታ እዩ። ዛትስ ዋይ ብዙሕ ግዜ ጥርጣሬ እዩ ብዙሕ ነገርና ዘደንጉ። ብእምነት ጠጠው ኢልና ነቲ ኢየሱስ ዝበሎ ንዓ ምስ በሎ ምስ ከደ፣ እቲ ነገር ዳይሬክትሊ ምስ ተፈጸመ፣ ተፈጸመ በቃ። እቲ ትንቢትካ ክፍጸም ከኣ ከምኡ ክኸውን። ኣሜን። ናይ እምነት ገድሊ ተጋደል ዝብሎ እዚ እዩ። እናተጋደልና ክንድቅስ የብልና። ናይ ኣምላክ ሰባት ኢና። ብዙሕ ሸክሚ ኣለና። ስቕ ኢልካ ደቂስካ፣ ኦፍ ኮርስ፣ ብእግዚኣብሔር ዕረፍቲ ኣሎ፣ ሰላም ኣሎ፣ ጆይ ኣሎ። ግን ከኣ ጉድ ፋይት ኣሎ። ጉድ ፋይት ከይንርስዓ። እታ ጽብቕቲ ቃልሲ ኸኣ ኣላ። ተሲእካ ክትቃለስ ክትክእል፣ ብዛዕባ ቤተሰብካ፣ ብዛዕባ ኣሕዋትካ፣ ብዛዕባ ማሕበርካ፣ ብዛዕባ ደቅኻ፣ ብዛዕባ ኩሉ ነገር ክትጽሊ ከለኻ እግዚኣብሔር ራእይ የርእየካ እዩ። ዝገርመካ፣ ፈትየዮ ኣለኹ ነዚ ጉዳይ፣ ከምዚ ገይረዮ ኣለኹ፣ ከምዚ ገይረዮ ኣለኹ። ንስኻ ኣይትዛረብን፣ ጎይታ ግን ፈጺሙ። ኣብቶም ሰባት ከኣ ፍረ ትርኢ። ኢየሱስ ጎይታ ንኣኻ እምነት ይኾነካ። እና ብእምነት እንታይ ይገብረካ? የዕብየካ ይጅምር። This is good fight. Praise God. ኢየሱስ ጎይታ እዩ። ነዚ ዓመት እዚ ኢየሱስ ጎይታ እዩ። ከምኡ ይኹነልና። ከምኡ ይኹነልና። ኢየሱስ ጎይታ እዩ። ብእምነት ምዕባይ ይኹነልና። ብእምነት ምዕባይ ይኹነልና። ብመንፈሳዊ ፍሬ ምዕባይ ይኹነልና። ሃሌሉያ። ኢየሱስ ጎይታ እዩ። እስቲ ተሲና ክንጽሊ ኢና።